እዚህ መጽ ወለዶ መጥዩሎ ተንሱ በአጀብ ይቀበሎ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የዝንዓዮ የምብቦ ትባህሊ ታሪክ ዓደቦ አደረኻ ንብሎ ንላቦ አደረኻ አሕሊፍካ ኸይትህቦ ንሓላፍ መገዲ ንወደቦ ቀዳም 23 ግንቦት 2020 አብ መላ ዓለም ኮንኩም ንመደባት መስቲያት ቤትና አመከተታል እትርከቡ ክብራትና ከመይትውዕሉ ንሎሚ አብ ገማግም ቀይሕ ባሕሪ ኤርትራ አብ መሬት ደንካልያ ናይ ዝተረኽበን አብ ቀረባ ስርሑ ናይ ዝጅምርን ሓድሽ ናይ ፖታሽ ዕደናን ዝገልጽ መደብ ሒዝና መጺና ኣለና ሰናይ ምከትታል ኣውስትራላዊ ኩባንያ ዕደና ዳና ካሊ ፕሮጀክት ፖታሽ ኤርትራ ንምጅማር ምድላዋቱ ኣብ ምፅፋፍ ይርከብ እዚ ናይ ኣውስትራልያ ናይ ዕደና ካምፓኒ ትማላ ሓሙስ ኣብ ዘውፅኦ መግለፂ ኣብዚ ሕጂ እዋን ካልኣይ ገጽ ናይቲ ብደረጃ ዓለም ተወዳዳርነት ዘለዎ ዓብዪ ኩለሊ ፖታሽ ፕሮጀክት ዝብል ስም ዝተዋህቦ ዕማም ዕደና ኣብ ምዝዛም ከም ዝርከብ ገሊጹ ነይሩ እዚ ናይ ኩለሊ ፕሮጀክት ኣብ ደንካልያ ካብ ገማግም ቀይሕ ባሕሪ 75 ኪሎ ሜትር ርሒቑ ኣብ ደቡባዊ ቀይሕ ባሕሪ ዘሎ ለጠቕታ ደንከል ተደኪኑ ዝርከብ ፕሮጀክት እዩ ደና ካሊ እቲ ኣብ ወርሒ ሰነ ናይ ዝዓመት ክዛዘም ተመዲቡ ዘሎ ናይ ኢንጂነሪንግ ስራሓት ድሕሪ ምዝዛም ናብ ናይ ህንፀት ስራሕ ክሰጋገር ምዃኑን ኣብ መወዳእታ ድማ ኣብ 2022 እቲ ናይ ዕደና ዕማማት ክጅምሮ ምዃኑ እዩ ዝሕብር ኣብዚ ናይ ካልኣይ ገጽ ዕማማት ክትግበሩ ተደልዮም ዘለዉ ቀንዲ ዕማማት ነቲ ተገምጊሙ ዝነበረ ናይ መኽሰብ ቀመር እዋናውነት ምልባስን እቲ ዕማም ናብ ሳልሳይ ገጽ ቅድመ ምሕላፉ ድማ እቶም ኣድለይቲ ዝበሃሉ ናይ ስራሕ ፈተናታት ብግቡእ ምልላይን ዘጠቓልሉ ንጥፈታት እዮም እዚ ኣብ ፐርዝ ኣውስትራልያ ዝመደበሩ ናይ ዕደና ትካል ወላ እውን ናይ ኮሮና ቫይረስ መሰናኸላት እንተጋጠሙ ብዘይፀገም ናይ ኢንጂነሪን ዕድግን ህንፃን ንጥፈታቱ ከካይድ ከም ዝኽኣለ እዩ ዝሕብር እዚ ኣብ መንጎ ደናካሊን ሃገራዊ ኮርፖሬሽን ዕደና ኤርትራን ብሽርክነት ዝውነን ፕሮጀክት ኩልሊ ንኽልቲኦም ነናይ 50 ሚእታዊት ረብሓ ዘርክብ ኮይኑ ኣብ ናይ ኤርትራ ቁጠባ ዘምፀ ለውጢ ዓብ ምዃኑ ይግምገም እዚ ፕሮጀክት እዚ ንኤርትራ ኣብ ዓለም ሓንቲ ካብተን ኣገደስቲ ብዋጋ ሕሱርን ብሉፅ ደረጃ ዘለዎን ናይ ሳልፌት ፖታሽ ድኹዒ ዘፍረየ ሃገራት ክገብራ እዩ ዋና ኣካየዲ ስራሕ ናይቲ ካምፓኒ ዝኾነ ኔልስ ዌች ኣብ ዝሓለፈ ዓመት ንማይኒን ዶት ኮም ኣብ ዝሃቦ ሓበሬታ ካብዚ ንነዊሕ ዓመታት ዝቕፅል ስምምዓት እዚ ፕሮጀክት መንግስቲ ኤርትራ ብዙሕ ክረብሕ እዩ እዚ ፕሮጀክት ናይ ቀረፃታዊታት ሰደድን ናይ ስራሕ ዕድልን ብምድንፋዕ ኣብ ቁጠባዊ ምዕባለ እቲ ዞባ ወሳኒ ተራ ክፃወት እዩ ብምባል ይዛረብ እዚ ናይ ኩልሊ ናይ ፖታሽ ፕሮጀክት ምስቲ ኣብ ሓምለ 2018 ኣብ መንጎተን ናይ ነዊሕ ዕዋን መፃልእቲ ዝነበራ ሃገራት ኢትዮጵያን ኤርትራን ዝተገብረ ናይ ሰላም ስምምዕ ኣብ ሓደ ኣጋጣሚ ዝተፈጥረ እዩ ኣብ ዝሓለፈ ዓመት ዝወፀ ናይ ሕቡራት ሃገራት ሕታም እዚ ናይ ኩልሊ ፕሮጀክት ንናይ ኤርትራ ቁጠባ ፅቡቅ ገይሩ ንቅድሚት ከሰጉሞ ምዃኑ የረድእ ኤርትራ ክሳብ 2018 ኣብ ትሕቲ እገዳ ሕቡራት ሃገራት ምንባራ ዝዝከር እዩ እቲ ናይ ሕቡራት ሃገራት ፅሑፍ ወሲኹ እቲ ናይ ኩልሊ ፕሮጀክት ኣብ 2021 ዓመተ ምህረት 3 ሚእታዊት ካብ ጅምላ ዘቤታዊ ምህርቲ ማለት GDP ናይቲ ሃገር ክሽፍን ምዃኑን ኣብ 2030 ድማ 50 ሚእታዊት ናይቲ ሃገር ናይ ወፃኢ ሰደድን ን10,000 ዜጋታት ድማ ቀጥታውን ዘይቀጥታውን ናይ ስራሕ ዕድል ክፈጥር ምዃኑ ይገልጽ እቲ ፀብጻብ እቲ ናይ ዕደና ፕሮጀክት ናይ ኤርትራ 13 ናይ ምዕባለ ሽቶታት ብኸመይ ክድግፍ ከም ዝኽእል እውን ክገልጽ ፈቲኑ ነይሩ እዩ እዞም 13 ዝተባህሉ ሽቶታት ምውጋድ ድኽነትን ጥሜትን ደረጅኡ ዝሓለወ ስርዓተ ትምህርቲ ማዕርነት ፆታታት ቀረብ ፅሩይ ማይ ዘላቒ ቁጠባዊ ዕቤት ምድንፋዕ ኢንዱስትራዊ መሃዝነትን ትሕቲ ቅርፅን ምቕናስ ዘይምዕሩይ ዝርግሐ ሃብቲ ምስፋን ሰላምን ፍትሕን ሓያል ትካላዊ ኣሰራርሓን ዝብሉ ዝርዝራት ዝርከብዎ እዩ ኣብቲ ናይ ፈለማ ዕማማቱ ኩልሊ ኣብ ዓመት 472,000 ቶን ሳልፌት ናይ ፖታሽ ከፍሪ እዩ ደናክል ናብ ካልኣይ ገጽ ናይቲ ዕማም ንምቕጻል እንተወሲና ድማ ዓመታዊ ዳርጋ 944,000 ቶን እናፍሬት ክትቅጽለ ካብዚ ባህራዊ ሃብቲ እዚ ከም ሳልፌት ናይ ፖታሽ ማግኔዚየም
ሚውሬት ናይ ፖታሽ ጂፕሰምን ሮክ ሳልትን ዛመሰሉ ጥረ ነገራት ክምስርሑ ይቆል እዮም ቆርብ ተወሳኺ መስርሕታት እንተደኣ ክግበር ክኢሉ ድማ ንሰደድ ክኾኑ ዝኽእሉ ተወሳኽቲ ማክሎራይድን ኬዘራይትን ዝተባህሉ ጥረ ነገራት ክፈርዩ ከም ዝኽእሉ ይንገር ክቡራት ተኸታተልቲ መስትያት ቤትና እዚ ናይ ደናካሊ ናይ ዕደና ፕሮጀክትን ኣብ ኤርትራ ከምፆ ዝኽእል እዋናዊ ረብሓታትን ነቲ ቅድሚ ከባቢ 10 ዓመታት ምስ ዕደና ወርቂ ብሻ ብዝተተሓሓዘ ኣብ ልብቲ ኣብ ውሽጥን ወፃእን ዝነብር ህዝቢ ኤርትራ ተፈጢሩ ዝነበረ ሃንቀውታታት የዘኻኽረካ ኣብቲ ሽዑ እዋን ስርዓት ህግደፍ ከም ኣመሉ ንኹሉ ነገራት ብምስጢራውነት ሒዝዎ ክኸይድ ኣብ ዝወሰነሉ ነቲ ፕሮጀክት ሒዝዎ ዝነበረ ካናዳዊ ትካል ዕደና ኔፍሰን ብዛዕባ እቲ ፕሮጀክት ኣብ መርበብ ሓበሬትኡ እኹል መረዳእታታት ይህብ ነይሩ እዩ በዚ ድማ እቲ ካብ ኣፍ ህግደፍ ክርከብ ዘይተኽእለ ሓበሬታ ብኢደ ዙር ካብ ማዕከናት ዜና ወፃእን ኢንተርነትን ይርከብ ነይሩ ምስጢራውነት ዝመልኦ ኣሰራርሓ እቲ ስርዓት ኣብ ዕደና ቢሻ ብገንዘብ ህዝቢ ኣሽከዓላል ክፃወትን ጉዱድ ጉልበት ኤርትራውያን ብምጥቀም ድማ መኒኻ ዝብሎ ኣብ ዘይብሉ ማሕፉዳታቱ ክኻዕብት ተራእዩ ሕጂ እውን ይቕፅል ኣሎ እዚ ናይ ኩልሊ ፕሮጀክት ንኤርትራ ንነዊሕ ዓመታት ቁጠባዊ ዓንዲ ሕቆኣ ኮይኑ ክቕፅል ዘኽእል ዓቕሚ ዘለዎ ፀጊ ሃገር ምዃኑ ኣየማትእን እዚ ዓብ ፀጋዚ በቲ ሓደ ሸነኽ ነዚ ሕጂ ዘሎ ወለዶ ጥራሕ ዘይኮነ ንዝመፁ 2-3 ወለዶታት እቲ ሃገር ቁጠባዊ ሓይሊ ኣብ ምፍጣር ክፃወቶ ዝኽእል ተራ ምስ ተራእየካ ትሕጎስ በቲ ካልእ ሸነኽ ድማ ኣብ ኢድ እቲ ረብሕኡን ዕሙት ፖለቲካዊ ራእይታቱን እምበር ዕቤት ሃገርን ህዝብን ዘየገድሶ ስርዓት ህግደፍ ምህላው እንክትሓስብ ጓሂ ይስምዓካ ብዝኾነ እዚ ባህርያዊ ሃብቲ እዚ ንዕምሪ ህግደፍን ኮራኩሩን ኣወዲኡ ንኣማኢት ዓመታት ዝቕፅል ባህርያዊ ሃብቲ ኤርትራ ምዃኑ ተስፋ ዘስንቕ እዩ ድሕሪ ጥፍኣት ህግደፍ ምዕሩይ ምሕደራ ዝኽተል ጥቁብ ወለዶ ሒዛ ኣብ ቀረባ ግዜ ደበኽ ንእትብል መጻኢት ኤርትራ እዚ ባህርያዊ ሃብቲ ሽዑ እውን ገና ኣብ ምጅማር እምበር ኣብ ምዝዛሙ ስለዘይህሉ ተስፋ ዝቑርፅ ኣይኮነን ክሳብ ሽዑ ግን እቲ ገንዘብ ሃብትን ጉልበትን ህዝቢ ኤርትራ ናይ ምብኻን ሕሉፍ ወልፊ ዘለዎ ስርዓት ህግደፍ ኣብ ፕሮጀክት ኩልሊ ዝኽተሎ ኣሰራርሓ ኣብ ከይዲ ክንዕዘቦ ኢና ክቡራት ተኸታተልቲ መስትያት ቤትና ንሎሚ ቀዳም 23 ግንቦት 2020 ዘዳለናልኩም መደብ ኣብዚ ተዛዚሙሎ ኣብ ቀረባ ብካልእ መደብ ክሳብ ንራኸብ ሰላም ሓጎስ ወዲ ብሻ ናቤልካዮ ዝኻሻ ወፈያ ሃገር ኩትሻ ኣደይ ዝሃበቶ ሓሓፊሻ ንዓኻም በኣሪ ነይሩ ንጅበኻ ወዮ ንሓስ ቦታሽ ናይ ደንካልያ ካሻ መመሊእካ እንዳስገርካያ ነዛ ስዊዝ ገነት ቀየርካያ ነዚ ዓደይ እሞ ሸለው ኣበልካያ ካብቲ ሕሉፍ ተመክሮታት ዝተፈላለያ ህዝባዊ ማሕበራት ተቋቂመን ነይረን ኤርትራ ና ጭነት ኣብ ሰሜን ኣሜሪካ ከምኡ ካብ ዝተፈላለያ ሃገራት ግን እቲ ቀዳምነት ክንርድኦ ዘለና እቲ ሓላፍነት ናትና እዩ ናይ ማንም ኤርትራዊ ሓላፍነት እዩ ግን ከ ብፍላይ ኣብ ሰሜን ኣሜሪካ ዝግብር ናይ ውፅኢት ጉዳያት ይኹን ናይ ሓደ ሓደ ወፋያት ዝግብር ስጋዕለይቶ ሎሚ ፀብፃብ ኣይተዋህበን ብኸመይ ዓይነት ኣግባብ ብውልቀ ሰባት ናይ ሒሳብ ቁፅሪ ተኸፊቱ ንእገለ ሃቦ ንእገለ ሃብዮ ተባሂሉ ስጋዕለይቶ ሎሚ ይካየድ ነይሩ ሕጂ ግን ኣነ ከም ዝመስለኒ እዚ ጉዳይ እዚ ዓብዪ ጉዳይ ቀሊል ጉዳይ ኣይኮነ ናይኩላትና ሓላፍነት ካብ ኮነይ ነዚ ነገር ንምጥያ ዝብል ዕላማ ሽማግለ ወፅያ ብህዝቢ ብሓፋሽ ተመሪፆም እዞም ሰባት እዚኣቶም ብደይ ተፅዕኖ ናይ ሓደ ገለ ብቐጥታ ምስታ ኣብ ምጥያ ኮሚቴ ወይ ከዓ መቋቋሚት ኮሚቴ ቆይማ ደላ ብሃገር ትርክብ ሓጎስ ወዲ ብሻ ናቤልካዮ ዝኻሻ ወፈያ ሃገር ኩትሻ ኣደይ ዝሃበቶ ሓሓፊሻ ንዓኻም በኣሪ ነይሩ ንጅበኻ ወዮ ንሓስ ቦታሽ ናይ ደንካልያ ካሻ መመሊእካ እንዳስገርካያ ነዛ ስዊዝ ገነት ቀየርካያ ነዚ ዓደይ እሞ ሸለው ኣበልካያ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተላለወት እትቐርብ መደብ እያ ክፉቲ ልሳነይ መን ዝኣፅወኒ ኣይሰገድን ኣነ
ابطا اوت ملاخي قطاوخ يقنا مسري فتحين